ሓላላት ኣብ ድምፂ ራድዮ ኤረና ኢና ዘለና። ራድዮ ኤረና ኣብ ናይል ሳት ፍሬኮንሲ 11.78 ሜጋ ሄርትዝ ፖላሪዜሽን ቨርቲካል ሲምቦል ሬት 27.5 መደበራ ሰንበት ሰንበት ዝፍነወልኩም ናይ መዘናግዒ መደብ እዩ ዝቕጽል ዘሎ። ምሳና ሽኮሪና ሓውና ኣድሓኖም ወይ ከዓ ወዲ ገባር ካብ ዓዲ እንግሊዝ እዩ ምሳና ዘሎ። ኣድሓኖም ሓወይ ይሰምዓኒ ኣለኻ ዶ? ይሰምዓካ ኣለኹ ዮኒ። እዩ very special ትፈልጥ ዲኻ? ናትካ ወሲደ ዓብ ሓወይ። ወሪድኒ። ስማዕ ዶ? ናይ ምሳር ጽቡቕ እዩ። ካብ ድምፂ ራድዮ ኤረና ደውለልካ ኣለኹ ምስ በልኩኻስ፣ ጸኒሕካ ደውለለይ ነብሰይ ተሓጺበ ክመጽእ ኢልካ። ግድን ድዩ ነብስኻ ትሕጸብ ናብዚ ራድዮ ክትመጽእ? ኣብ ዓራተይ ከለኹ እኳ ክደውልካለይ ግድን እዩ። በራበር ኣለኒ እምበር። ቆርስ ገለ። ኦኬ። ኣስሒቓትኒ እንድያ፣ ጽበይካ እንድየ ጸኒሐ። ስዊሚን ይኸይድ ክብል እዛ ጸኒሓ። ምስ ደንጎኻስ፣ ኣንታ ክሕምስ እኳ ከይዱ ኸውን ኢለ። ከመይ ቀኒኻ? ከመይ ቀኒኻ? ኩሉ ሰላም፣ ኩሉ ሰላም ዮኒ፣ ከመይ እስኻ? ኣነ ጽቡቕ ኣለኹ። መብሩክ፣ ሓዳሽ ደርፊ በጺሓትኒ። በጺሓትካ ዶ? እወ፣ thank you። ብኸመይ ድየ ዝፈልጥ ከም ሓድሽ ደርፊ ከም ዘውጻኹም? ሰብ ክመርጽ ክፍትን ከሎ ክሰዱለይ እዚኣ ስምዓና እናበሉ ሊንክ ክሰዱለይ ከሎ እምበር ካባኻስ ተሪፈ ኖርማል ሲ ሓዳሽ ደርፊ ውፅእ ኣለኹ ገለ መለ ኢልካ ክትነግረኒ እንዲ ዝግባእ፣ እስኻ ግን ኢግኖር ከቲትካኒ ብሰበ እቲ ኔትወርክ ምሳኻ እንዲ ዘለኹ ኩሉ ኢኻ ንስኻ ተረኻኽበሉ። መብሩክ ክብለካ ኢለ። Thank you, thank you። ወዲ ገባር ሓወይ። Thank you ብጣዕሚ። ኣብ ራድዮ ኢና ከዓ ዘለና፣ ተጠንቀቕ ክትፈልጥ ኢለካ እየ። እሺ፣ እሺ። ኣብ መደብ ሽኮሪናታት እስከ ምናልባት ቅድሚ ናብታ ደርፊ ምእታውና ካልኩሌተር ገለ መለ ሒዘ እንደ ቁፅርታት ኢኻ ትብል ፀኒሕካ። 30 ተደመሮ 30 60 እዩ። ኣነ እውን ፈታቲኒ ከምኣ እያ መፅያትለይ፣ 60 እየ በፂሐ ዘለኹ። ቅድሚ ናብኣ ምእታውና ከመይ ኣሎ ስራሕ፣ ከመይ ኣሎ ናብራ፣ ብዛዕባ ናይዚ ኮሮና ቁርብ ዓዲ እንግሊዝ ዝነበራ ፈውሲ ኩለን ወሲድኩመን ኢኹም፣ ኣብዚ ጥራይ ኢድና ተሪፍና። ኣይኖ ብጣዕሚ እዩ ዘፅላእካ። ሕጂ ዳ ኩሉ ተዓፃፂ ስራሕ ደው ኢልና ኢና ዘለና ዝኾነ። ዋ ኣምላኽ ባዕሉ ምሕረት የውርድካ ትብል ማለት ሓንቲ ኣማራጭ የለን። ዓመት ኮይኑ። እወ ዓመት ኮይኑ። ንኸም በዓል ንዓኻ ስነ ጥበባውያን ግን ከምዚ ስራሕ ገለ ጠጠው ክብል ከሎስ ዝያዳ ዕድል ኣለኩም ኣብ ሙዚቃ ገለ ነገር ሓደሽቲ ክሬት ክትገብሩ፣ ሓቀይ? ኣነ እኮ ወሪድኒ ብዙሕ ምስቶም ስነ ጥበበኛታት ኣይተስርዓኒ፣ ግን ዕድል ረኺበ እየ። ምስዚ ናይ ኮሮና ከዓ ዕድል ረኺበ እየ፣ ግዜ ረኺበ እየ። ኦኬ። ኣጋጣሚ ግዜ ምስ ረኸብኩ እየ ነታ ስራሕ ክሰርሓ በቒዐ ማለት እዩ። እምበር ግዜ የብለይን። ወላ ኩሉ እንዳደለኻ ከለኻስ እቲ ግዜ ዝበሃል የለን። ስራሕ ትኸይድ፣ ነዊሕ ሰዓታት ኢኻ ትሰርሕ፣ ትምለስ ገዛ ትድቅስ፣ ትወፍር፣ ከምዚ ታይም ከዓ የድልዮ እዩ ነቲ ሓደ ስራሕ ንክትሰርሕ። ሙዚቃ ብፍላይ ከቢድ ዝኾነ ታሽሚ ዘድልዮ ግዜ ከድልየካ እዩ። እወ። So ኣነ ተጠቂመሉ እየ በዚ ኣጋጣሚ። እወ። ግዜ ረኺበ ሓንቲ ንእሽተይ ነገር ፈይ ኣቢለ ማለት እዩ፣ ዕግበት ንክስምዓኒ ማለት እዩ። ኣብ ኮሚታት ኢና ዘለና ማለት እዩ። ኮሮና ዋላ ክመፅእ ከሎ ኮሮና ናይ ምፅእ ዝኾኑ እምበር ኮሮና ክመፅእ ከሎ ጥራይ ክሰርሕ ዝኽእል ማለት እዩ። እወ። እዚኣ ግን ኣይ ኣይ፣ ወዳላ ዳ ዋላ ኣይተሰርሐ ደው። I know, I know። ኣድሓኖም ሓወይ፣ ሕጂ ናብታ ሓዳሽ ደርፊ ኣበርኪትካልና ዘለኻ፣ ዳርጋ ሒደት መዓልትታት እያ ገይራ ኣብ ትዝርጋሕ። 2:30 እያ ትብል። ያ፣ ጽቡቕ ኣላ። እወ፣ ቁሩብ ብዛዕባ እስከ መብርሂ ክትበና፣ እንታይ ኢኻ ትብለና ዘለኻ? እወ፣ እዚኣ እኮ ዳርጋ ቀለም ዝጸገበ ሰብሲ ርድእት እያ። ብዙሕ ሃለኽለኽ ዘለዋ ኣይኮነትን። ኣብቲ ውሽጣ ምስ ሓደ ጣውላ ከም ተዕልል ዘለኻ ባይትረሳዕ ሓደ ማሕበር። ሓደ ደስ። ሕጂ እንታይ እቲ ስራሕ ከም ዝሰማዕካዮ ማለት እዩ። እወ። 2:30 ተደሚሩ 60 እያ ትብል። ሕጂ 60 ዓመት ሲ ፍረ ዘይብሉ ማለት እዩ። 30 ዓመት ኣያታትና፣ ኣቦታትና፣ ዓበይቲ ኣሕዋትና ተቓሊሶም ናጽነት ኣምፅኦም። ኣያኻ ኸዓ 30 ዓመት ኣብዚኣ ደኪሩና ንዓና ማለት ንሳቶም ዘምፅዋ። ጠቕላላ 60 ዓመት ኮይኑ ሕጂ ማለት እዩ። እወ። 60 ዓመት ናይ ሓደ ሰብ ዕድመ ማለት እዩ። ናይ ክልተ ወለዶ ማለት እዩ። ክልተ ወለዶ ፍረ ዘይብሉ ማለት እዩ። ኣብ ስደትን ኣብ መከራን ኣብ ቤኻትን ኣብ መርድእን። እዚ ኣጋጢሙ 30 ዓመት ኣብ ኤርትራ ማለት እዩ። 30 ዓመት ክቃለሱ ከለዉ ግን ንሓንቲ ኤርትራ ልእላውነት ሃገር ንክፈጥሩ ዝተቃለሱ ኣምፅዮማ ኣረኪቦምና ኣይነፋዕናን። ንዓና ንዖም ኣዳኺሙ ንዓና ኣዳኺሙና ማለት እዩ። ስለዚ ክልተ 30 ተደሚሩ 60 ትብል ልዕሊ ሓደ ሙሉእ ሰብ ዕድመ ኣብ መግዛእቲ ንነብር ኣለና ማለት እዩ። ኣብ ጭንቀትን ናፅነት ዘይብልና ህዝቢ ኮይንና ፋሕፋሕ ኢልና ንነብር ኣለና ማለት እዩ። ነዚኣ ትገልፅ ብዝያዳ ማለት እዩ። ወዲ ገባር ሓወይ፣ እንታይ እዩ ደኣ እሞ እቲ መፍትሒ ኢልካ ትሓስብ? እንድሕር ቅድም 30 ዓመት ተቓሊስና ናጽነት ከነምጽእ፣ እታ ሃገር ነጻ ወጺኣ፣ ድሕሪኻ 30 ዓመት ከኣ እዚ ትሪኦ ዘለኻ ከርተት ከምዚ ክትብለኒ ዝጸናሕካ እዩ። እንታይ እዩ እቲ መፍትሒ ኢልካ ትሓስብ? መፍትሒ ክብሎ ዝኽእል ኣነ ሰብ ክዕረቕ ኣለዎ። ምስ ነብሱ መጀመርያ ክዕረቕ ኣለዎ ሰብ። ምስ ነብስኻ ምስ ተዓረቅካ ኢኻ እቲ ፍትሒ ክመጽእ ዝኽእል። ንሕድካ እናተወናጀልካ፣ ውድበይ ውድብካ እንዳበልካ፣ በዚ ከይድካ እንዳበልካ፣ እናተጻረፍካ፣ ፋሕፋሕ እንዳበልካ፣ ከምዚ ኢልካ ክኸውን ኣይክእልን እዩ። ስለዚ እቲ መፍትሒ ዝብሎ ኣነ ሰብ ክተዓረቅ ክኽእል ኣለዎ። ተቃዋማይ ይኹን ደጋፋይ ይኹን ኩሉ፣ ወላ ሓንቲ እታ ዘባእሰና ዘሎ ሃገር ኣይኮነን። ሃገር ኩላና ነፍቅራ ኢና። ዝያዳ እቶም ደገፍቲ ከማን እቶም ደለይቲ ፍትሒ ንበሃል ነታ ሃገር ንፈትዋን ነኽብራን ኢና። ክንነብር ስለ ክትህልው ስለ ንደሊ ኢና ንቋወም ዘለና። ስለዚ ምቋም ወይ ከዓ ምድጋፍ ኣይፅላእን እዩ። ወላ ኣብቲ ስራሕ እውን ከምኡ ምድጋፍ፣ ሰብ ንክድግፍ ኣለዎ ክቋወመና። ኣብ ዝኾነ ሃገር ኣሎ እዚ፣ ኣባና ጥራይ ኣይኮነን። ንምንታይ ደጋፋይ ኮይኑ፣ ንምንታይ ተቃዋማይ ኮይኑ ኣይኮነን፣ ግን ክትረዳዳእ ክትክእል ኣለካ። ኣብዚ ዓዲ እኮ ነቲ ዘሎ ፓርቲ እዮም ዝቋወሞም። ሃገር ዋጋ ዕዳጋ ትኣትወሉ መንገዲ የለን። ክንደይ ስዋኣት ዝተኸፈልዋ ሃገር እዚ ቀሊል ነገር ኣይኮነን። ስለዚ ሰብ ክተዓረቅ ክኽእል ኣለዎ፣ ክረዳዳእ ክኽእል ኣለዎ። እዚ ውድበይ ውድብካ ከምዚ ክተርፍ ኣለዎ። እዚ ብፍላይ ማለት ኣብ ሶሻል ሜድያ ዝኸዱ ሰባት ዘለዉ ብፍላይ ንኩሎም ኣነ ዝብሎ ከተዓርቁ ክኽእሉ ኣለዎም ሰባት። ኣብ ክንዲ ንሓደ ሰብ ክትፀርፍ ኢልካ ኣብ ስቱድዮ ኣቲኻ፣ ስቱድዮ ከፊትካ ንሓደ ሰብ ክትፀርፍ ምውዓል፣ ኣነ ዝብል ንሰብ ከተዓርቁ ክኽእሉ ኣለዎም። ሃናፂ ዝኾነ ነገር ከምፁ ክኽእሉ ኣለዎም፣ ከተዓርቁ ኣለዎም ነቲ ህዝቢ ፋሕፋሕ ኢሉ ዘሎ። እዚ ተቃዋማይ ደጋፋይ እናተባሃለ፣ እዚ ከምዚ እናተባሃለ፣ እዚ ክተርፍ ክኽእል ኣለዎ። ሰብ ኩሉ ኣብቲ ከተዓርቕ እንተኽኢሉ፣ እሱ እዩ እቲ ፍትሒ። ሽዑ ኢኻ እቲ ዩናይትድ ዝኸውን ነገር ክትፈጥር ትኽእል ኢለ ዝሓስብ ኣነ። ሰብ ክተዓረቅ ክኽእል ኣለዎ ምስ ነብሱ፣ ካብኡ እቲ ፍትሒ ክመፅእ ኢለ ዝሓስብ ኣነ። ሓላላት፣ ኣብ ድምፂ ራድዮ ኤረና ኢና ዘለና። ምሳና ሽኮሪና ሓውና ኣድሓኖም ወዲ ገባር ካብ ዓዲ እንግሊዝ ሎንዶን እዩ ምሳና ዘሎ። ወዲ ገባር ዓርከይ፣ ሓንቲ ደርፊ ቅድሚ ሕጂ በርኪትካልና ነርካ፣ ሓድነት ትብል። ብኣ እዩ ዝያዳ ሰብ ዝፈልጠካ። ንሳ እሞ ቅድም ክጋበዞም እየ። ዕላልካ ትምቅረኒላ ግዜ ክትበኒ ኢኻ፣ ቁሩብ ክሰርቀካ እየ ካብተን ተሪፈናኻ ዘለዋ ግዜ። ኦኬ? እሺ፣ እሺ፣ ጸገም የለን። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ንፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ኣብ ድምፂ ራድዮ ኤረና ኢና ዘለና። ሓላላት፣ ሽኮሪና ሓውና ኣድሓኖም ወዲ ገባር ካብ ዓዲ እንግሊዝ ሎንዶን ምሳና ኣሎ። ኣድሓኖም ሓወይ፣ እዛ ክንሰምዓ ዝጸናሕና ደርፊ ሕጂ ሓድነት ትብል፣ ቅድሚ ሕጂ ዘበርከትካያ፣ ሕጂ ኸኣ እናትልካ ሓዳሽ ኣምጺኻልና ኣለኻ፣ ክልተ 30 ትብል። እቲ ደርፍታትካ ክሪኦ ከለኹ፣ ወዲ ገባር፣ ኣብ ናይ ቢዝነስ ቻነላት ዝዝርጋሕ ኣይኮነን። ከይቆርብ እዚኣ፣ እወ። እስከ ቁርብ ኣብርሃለይ። ምክንያቱ ሲ ቅድሚ ሕጂ ኣብ ናይ ኣሰና ሜድያ ርእየካ ኣለኹ። እዛ ሕጂ ወፂኣ ዘላ ኣብ፣ I think፣ ኤሪሳት። መዓስ ኢኻ ኣብ ኤረና ተውፅእ? እስከ ቁርብ ኣብርሃለይ እስከ። What are you doing? እንታይ ኢና፣ ከመይ እዩ እቲ ኣሰራርሓኻ? ኣነ ከምዚ ንቢዝነስ ኢለ ኮንኩን ሰሪሐ እቲ ስራሕ እውን። ንቢዝነስ ክሰርሕ እዩ ዝቐለለ እዩ። ናይ ፍቕሪ ሰሪሕካ ሰብ ፎሎ ዝገብረካ ግን ኣነ ዘፍቅራ ሃገር እየ ዘፍቅር ዝያዳ ኣብኡ እየ ዝጭቅጥ ኩሉ ግዜ እውን። ማለት ኣወላታ ቀዳመይቲ ሓድነት ስምረት ናይቲ ህዝቢ ክሰምር ኣለዎ እያ ትብል። ገድሊ ይብል እዩ ኣብ ኩሉ እቲ ደርፈይ ማለት ሲ እቶም ገድሊ ንብሎም ዘለና ንዝክሮም ዘለና ኣብ በረኻን ኣብ ገለን በቃ ሕማቕ ናብራ ኣሕሊፎም እዮም ነዛ ናፅነት ኣምፂኦማ። ፅቡቅ ካይራእኻ ትሪኦም ኣለካ ኩሎም እቶም ዝኣተው ማለት እዩ። እዚ ሕጂ ዝገብሮ ዘለኹ ግን ዋላ ቅድሚ ሕጂ ኣሰና ሳፖርት እየ ገይረያ። ኣነ ካብኡ ዝፅበዮ ዝኾነ ነገር የብለይን። ኣይፅበን ኢኻ ምክንያቱ ካልእ ስራሕ ኣለኒ። ኣምላኽ መስገን ኣነ እሱ ኮንኩ ዝፅበ ማለት ካብኡ ዝፅበ ነረ ተዝኾን ስራሕ ነረ ተዝኾን ከምዚ ካልእ ካይመስሎም ነቶም ካልኦት ሰባት ብኸምኡ ይኮንኩን ግን ኣነ እዚ ከም ሓደ እቲ ጥበብ ወላ ይሃሉ ግን ግዜ የብለይን ከምኡ እውን ነብል ግን እስከ ሳፖርት ክትገብሮ ኣለካ ብሓደ ወላ ኣይርባሕ ብዙሕ ኣይኮነን ግን ሞራል ትቦ ማለት እዩ። ነሰም እዚኣ ከዓ ምስ ንዞም ቆልዑ ደቂ ኣንስትዮን ስደተኛታት ኣብ ማዓስከር ኢትዮጵያ ዘለዉ ኣሕዋትና ክንደይ ግፍዒ ወሪድዎም ዘሎ ትዕበት ንኣስ ንዓኣቶም ኣወፈያ ማለት እዩ። ኣብ ኤርትራ ተየሳቶም ከመስግኖም እንደ ንሳቶም ወላ ሓንቲ ካብኡ ዝቕበልዎ ነገር የለን። ኩላና ምሳይ ተሓባቢሮም እቲ ጉዳይ ታሽም ጌርና ማለት እዩ። ስለዚ ንህዝብኻ ኣለኻልኩም ክንብሎም ሞራል ክኾኖም እምበር እኮ እንታይ ክንደይ ዝኾን ኣታዊ ካይረኽቡ ግን በዚ መንገዲ ነተን ዘለዋ ቴሌቪዥን ናይ ኤርትራ ወይ ከዓ ክንሰምዐን ንኽእል እዘን ክልተ ቴሌቪዥን እየን ወይ ከዓ እዘን ክልተ ሜድያ እየን። ሬድዮ ኤረና እውን ኣሎ ግን ኣብቲ ቴሌቪዥን ዘሎ እቲ ንኤርትራ ሰንጢቑ ዝኣቱ ግን እዚ እዩ። ስለዚ ሞራል ንክኾኖም እምበር ረብሓ ክረኽቡ ኢለ እኳ ሓሲበ ሓሰብኩን ሓቂ ሓይሽ ብዙሕ ከምቲ ዝድለ ብዙሓት እንተኣሽም ስለ ዘለዉ ሞራል ንሞራል እያ ንኸምኡ ተኣሽም ገይረ ማለት እዮም። ሰባት ከ ኣለና ኣሕዋት ኣለውና ከማ ንብል ኣትሊስት ምሽ ኣለካ ንሕናስ ንበልዕ ንሰርሕ ንድቅስ ኣለና መሻክል ኣብኡ ዘለዉ ግን ኩሉ ሰብ ዘለዎ እውን ብዓይኒ ፋይናንሻል እውን ሰብ ክሕግዞም ክኽእል ኣለዎ በዚ ኣጋጣሚ እየ ዝብል ኣነ። ምክንያቱ ዓቕሚ ዘለዎ ኣነ ዓቕሚ እንተዘለወኒ ካልእ ክገብረሎም ምደለኹ ምክንያቱ ኣብ ሓብሽ ካብ ጥይት መፂኦም ሃዲሞም መፂኦም እንደገና ሕጂ ብጥይት ኣብኡ ብጣዕሚ ሕማቕ ነገር ኢኻ ትሰምዕ ኣዚኻ ትሓዝን ማለት እዩ። ብዛዕባ ስደተኛታት ኤርትራውያን ኣብ ትግራይ ዘለዉ ኢኻ ትዛረብ ዘለኻ ሓቀይ? ኤግዛክትሊ። ብዛዕባ ኢና ንዛረብ ዘለና። ስለዚ ኣብ ዓዶም ክንደይ ብኩናት እዮም ሓሊፎም ብጣዕሚ ተሳሒቶም ካብቲ ስርዓት ክሃድሙ እንደገና ሕጂ እርኪቦሞም ኣብኡ ከዓ ክንደይ ግዜ እዩ ዝፍፀም ዘሎ። ስለዚ ብዙሕ ቁሩብ ተሰሚዓትኒ ብኣ ኣብ ቦታኦም ኮይንካ ትፍትታው ብጣዕሚ ከቢድ። ስለዚ ንዖም ቁሩብ ሞራል ንክኾኖም ዝብል ኣተሓሳስባ ነታ ኣታዊ ናታ ናብኦም ክትውዕለለይ ገይረያ ማለት እዩ። እሞ ሓላላት ከምዛ ትሰምዕዋ ዘለኹም እዛ ደርፊ እዚኣ ወፂኣትልኩም ኣላ ኣብ ዩቲዩብ ኣድሓኖም ወዲ ገባር ኢልኩም ኣቲኹም ሓዳሽ ደርፊ ወፂኣ ዘላ ሼር ኮሜንት ላይክ ምግባር ሳብስክራይብ ምግባር ድሕርሕር ኣይትበሉ። እታ በዛ ደርፊ ዝኣቱ ከዓ ይብዛሕ ይውሓድ ሓገዝ ከዓ እዞም ኩሎም ኣሕዋትናን ኣሓትናን ኣብ መዓስከራት ትግራይን ፋሕ ኢሎም ዘለዉ ኣብ ኢትዮጵያን ሓገዝ ንዓቶም ዝኸውን እዩ እሞ ሃየ ኣብሉ ኢኹም ኣይትዝሓሉን ኢኹም ኣብኣ። ኣድሓኖም ሓወይ ከምቲ ክትገልጸለይ ዝጸናሕካ ምናልባት ምሉእ ሰዓታተይ ናብዚ ናይ ኣርት ኣየውድቖን እየ ካልእ ስራሕ ኣለኒ ዝያዳ ንመነባብሮይ ዝጥቀመሉ ኢልካኒ እሞ እስከ ቁሩብ ኣሰራርሓ ናይዛ ደርፊ እዚኣ ሕጽር ኣቢልካ። እዛ ስራሕ እዚኣ ኣነ ኣጋጣሚ ገይሸ ነይረ ንኢትዮጵያ ኣዲስ ኣበባ። ክሰርሕ እውን መደብ ኣይነበረን ግን እዚ ናይ ኮሮና ተዓፅዩ ስለ ዝነበረት ግን ግዜ ነይሩኒ ካልእ ስራሕ ነይሩኒ። ኣጋጣሚ ግን እቲ ገጣማይ ናታ ማለት እዩ ኣጋጣሚ ሪኣ ኣብታ መኪና እሞ 2 30 ተደሚሩ 60 ኮይኑ ብዘይ ሞሳ ገለ እያ ትብል። እዋ እንታይ እያ እዛ ደርፊ እስከ ክሰምዓ ኢለ ሰሚዐያ ማለት እዩ። ካልእ ሰብ እያ ተሰሪሓ ነይራ። ካልእ ሰብ እያ ተሰሪሓ። እዋ ፈትያ እዛ ደርፊ ገለ ብሎ እሞ ዘይትሰርሓ ገለ ብለኒ። እስከ ደሓን እስከ ክሪኣ ኢለ ርእየያ ማለት እዩ። ርእየያ ኣንቢበያ ማለት እዩ። ፅቡቅ ገይረ ክሰርሓ ኢለ ማለት እዩ። ሕጂ ንክትሰርሓ እውን ብዙሕ ግዜኻ ገንዘብ ብዙሕ ኢኻ ተጥፍኣሉ ነቲ ስራሕ። ኣነ ሕጂ ርእዮ ክሊባ ሰሪሐ ኣይፈልጥን እየ። እወ፣ እወ። ግን በቃ ቦታ ክትደሊ፣ እቶም ተዋሳእቲ ሒዝካ ክትከይድ ንስቱድዮ ኩሉ ወፃኢታት ኣውፂኻ። ኣነ ከመይ ገይሮም እቶም ከምኡ ኢሎም ዝሰርሑ ሰባት ሕጂ እየ ፈሊጠዮ። ከቢድ እዩ እቲ ስራሕ። ክሰርሓ ኣለኒ ካብ መጀመርያ ሓሲበያ። ኣነ ከምዚ ዝበልኩኻ እስከ ሞራል ንሞራል ኢልካ ትሰርሕ በቃ እቲ ህዝበይ ኣለኹ። ምክንያቱ ዋላ ስራሕ ይፀግመኒ ቢዚ ስለ ዝኾንኩ እየ ምራኻብ ናይ ቀልበይ ምስ ካብቲ ፍትሒ ተኣልየ ይፈልጥን እየ። ዋላ እውን ሕልመይ ከምኡ እዩ። ምክንያቱ መዓስ መፅእ ለውጢ ኢልና ንፅበ ሰባት ኢና ኩሉ ግዜ። ስለዚ እስከ ሞራል ኮኖ ነቲ ህዝቢ ገለስ ክብል ኣለኒ ዝብል መንገዲ ከዓ ነዛ ስራሕ ሰሪሐያ ማለት እዩ። ሰለይለ ሰሪሐያ። ዋው። ኣብ ከም ደረጃ ኣብፂሐያ ማለት እዩ። ወዲ ገባር ሓወይ፣ ሓሳብ ልብኻ ኣስምረልካ፣ ኩሉ ትገብሮ ስራሕ ኣሳልጦን ዓወትን እንዳተመነኹ፣ ነው ቢዚ ኢኻ፣ ንዓይ ክትብል ኢኻ ጠጠው ኢልካ ዘለኻ። Thank you so much። Thank you። ገለ ነገር ሓድሽ ክሰምዕ ከለኹ ከዓ ኣብ ባኞ ሃሉ፣ ኣብ ነፋሪት ደይብ፣ ብሽክለታ ዘውር፣ ኩሉ ሻብ ክድውለልካ ምዃነይ ናተይ ኢልካ ሓዞ። ምናልባት ቅድሚ ምስንባተይ ገለ ነዞም ኩሎም ሽኮሪናታት ተኸታተልቲ ድምፂ ራድዮ ኤረና፣ ቲፎዞኻ ገለ ዝበሃል ተለካ እታ ማይክሮፎን ናባኻ ገድፋ እየ። ኣይ፣ ኣነ እኮ ወላ ሓንቲ የብለይን፣ ወላ እውን ቲፎዞስ ካብ ብደርፊ ብካሊእ ሰብ ፈልጠኒ ግን እወ። ንኩላኹም ነቶም ኣብ ሬድዮ ኤረና ትከታተሉ፣ እታ ደርፊ ከምቲ ዝተባሃለ ማለት እዩ፣ ንዓይ ኣታዊ ይኮነ፣ ነቶም ኩሎም ኣሕዋትና እያ። እወ። ኩላትኩም ሸር፣ ኮመንት ክትብላ፣ ሃራፂ ዝኸውን ወላ ነቀፌታ እውን ካብ ኣሕዋትካ ክትሰምዖ ፅቡቅ ታሽሚ ማለት ንምዕባለካ እዩ። ኣነ እውን ሰለይ እንዳበልኩ ነይረ ነይረ፣ ሓንቲ ፍረ እንዳበልኩ ክኸይድ እየ ክሳብ እቲ ለውጢ ዝመፅእ ማለት እዩ። ክቃለስ ኢና ኩላህና በብዓቕምና ማለት እዩ። Thank you very much። ብጣዕሚ እየ ዘመስግነካ። የኑ እውን ተገዲስካ ኣብ ከምኡ ዓልካ ሓንቲ ከዓ ኣነ ብወዲ ገባር እየ ዝፍለጥ። መጀመርያ ኣድሓኖም ክትብለኒ ፀኒሓ እሞ እወ። ኣድሓኖም ኣደይ ጥራይ እያ ትፅውዓኒ። ኦኬ። ሕጂ ወዲ ገባር ቅድሚ ሕጂ እንታይ ደርፊ ከተድርፋ ከላ ወዲ ገብሩ ድኻ ገለ ጌርካ። ኖ፣ ኖ፣ ወዲ ጋብር ኢለካ። ወዲ ጋብር ትብለኒ ትበሃል። ወዲ ጋብር ደኣ ኣነ ድየ ወላ ካልእ ሰብ ይብል ነይረ እሞ ወዲ ገባር እየ ዝበሃል። ዝያዳ ሰብ ከምኡ እዩ ዝፈልጠኒ። Thank you የኒ ሓወይ፣ ብጣዕሚ እየ ዘመስግነካ። ብሰንክኻ ክንደይ ኣናላይዝ ገይረ። ገባርን ጋብርን እንታይ ፍልልዮም? ለካ ጋብር መልኣኽ ኮይኑ ጸኒሑ። ንሳ እውን ሕማቕ ኣይኮነትን። ቴድሮስን ኪሮስን እንታይ ፍልልይ ኣለዎ? ሓደ ነገር። Thank you by the way የኒ ሓወይ። ወዲ ገባር ሓወይ። ድራይቭ እየ ዝገብር ዘለኹ ኣጋጣሚ። የቐንየለይ። ኣነ እውን ብጣዕሚ ተገዲስካ ከምኡ እንታይ ሽሙ ምግባርካ ኣዝየ እየ ዘመስግነካ። Most welcome። ራድዮ ኤረና ብሓፈሽኡ ማለት እዩ። Most welcome, most welcome። ሓላላት እነትልኩም ተሓዳሽ ወፂኣ ዘላ ደርፊ ብሽኮሪኑ ሓወና ወዲ ገባር 2:30 ትብል እሳ ጋብዘኩም ኣለኹ። Thank you ሓቢቢ። Thank you ሓወይ ናተይ። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን።